ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት ግብፅን ኤርትራን ዝተዛተያሉ ጉዳያት ብዝምልከት ተዘርጊሑ ዘሎ ዜና፣ ኢትዮጵያ ብዛዕባ ኣብ ሕብረት ኣፍሪቃ ዘጋጠማ ኣመልኪታ ሂባቶ ዘላ መግለጺ፣ ኣብ ክልል ኣምሓራ ዘሎ ኲናት ቀጺሉ ምህላዉ ምሕባሩን ራይላ ኦዲንጋ መራሒ ሕብረት ኣፍሪቃ ንክኸውን ደገፍ ሙሴቬኒ ምርካቡን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣቦ ወንበር ልኡላዊ ቤት ምኽሪ ሱዳን ጀነራል ዓብዱልፈታሕ ኣልቡርሃን ብዛዕባ ህሉው ኩነታት ሃገሩን ተራ ሊብያን ብዝምልከት ንምዝርራብ ናብ ትሪፖሊ ርእሰ ከተማ ሊብያ ኣምሪሑ። እቲ ጀነራል ብሶኒ 25 ለካቲት ናብ ትሪፖሊ ድሕሪ ምእታዉ ምስ ኣቦ ወንበር ፕሬዝደንታዊ ቤት ምኽሪ መሓመድ ዩኑስ ኣሕመድ ኣልምኔፊን ቀዳማይ ሚኒስተር ሊብያ ዓብዱልሓሚድ መሓመድ ዓብዱልራሕማን ኣልዱባይባን ተራኺቡ ተመያይጡ። ንባዕላ ኣብ ቤንቃዝን ትሪፖሊን መደበር ብዝገበሩ ክልተ ሓይልታት ተመቓቒላ እትምራሕ ዘላ ሊብያ ብዛዕባ ጎረቤታ ሱዳን ምምይያጣ ወገን ናይ ምሓዝ ተበግሶታት ከይከውን ሓያሎ ወገናት ስግኣቶም ይገልጹ ኣለዉ። ኣብ ቤንቃዚ ዝመደበሩ ጀነራል ሓፍተር ዝመርሖ ሓይሊ ነቲ ብጀነራል መሓመድ ሓምዳን ዶግሎ ዝምራሕ ኣብ ሱዳን ኣንጻር ሰራዊት ሱዳን ዝዋጋእ ዘሎ ሓይልታት ቅልጡፍ ደገፍ ከም ዝድግፍ እዩ ዝንገረሉ። ምስ ሊብያ ብሰፊሕ ክፋል ሰሃራ እትዳወብ ሱዳን እቲ ኣብ ውሽጢ ሃገራ ዘሎ ኲናት ምትእትታው ናይ ወጻኢ ሓይልታት ኣለዎ ኢላ እትኸስስ ኮይና ናይ ጎረባብቲ ሃገራት ምትእትታው እንተተደሚርዎ ድማ ዘላቶ ኩነታት ክጋደድ ምዃኑ እዮም ተንተንቲ ዘጠንቅቑ። መራሕቲ ግብፅን ኤርትራን ንኢትዮጵያን ሶማልን ኣብ ዘሰሓሕብ ዘሎ ጉዳይ ዋንነት ኣፍ ደገ ባሕሪ ከም ዝተመያየጡ መርበባት ዜና ካብ ካይሮ ሓቢረን። መራሕቲ እዘን ሃገራት ኣብዚ ጉዳይ ከም ዝተመያየጡ ዝተሓበረ ፕሬዚደንት ኢሳያስ ፕሬዚደንት ኣልሲሲ ብዝገበረሉ ዕድመ መሰረት ናይ ሰለስተ መዓልታት ወግዓዊ ናይ ስራሕ ምብጻሕ ንምክያድ ብቐዳም 24 ለካቲት ናብ ካይሮ ድሕሪ ምእታው እዩ ክብላ እውን እዘን ማዕከናት ጸብጺበን ኣለዋ። ኣቐዲሙ ንፕሬዚደንት ሶማል ሓሰን ሼክ መሕሙድ ኣብ ካይሮ ተመሳሳሊ ኣቀባብላ ዝገበረሉ ፕሬዚደንት ኣልሲሲ ልኡላውነትን ግዝኣታዊ ሓድነትን ሶማል ክጠሓስ ኣይንፈቅድን ኢና ከም ዝበለ ኣይርሳዕን። ሎሚ 27 ለካቲት ሚኒስተር ዜና ኤርትራ የማነ ገብረ መስቀል ብመንገዲ ትዊተር ገይሩ ፕሬዚደንት ኢሳያስ ዝመርሖ ልኡኽ ድሕሪ ናይ ሰለስተ መዓልታት ወግዓዊ ዑደት ኣብ ግብጺ ሎሚ ፍርቂ መዓልቲ ናብ ሃገሮም ተመሊሶም። ዓበይቲ ናይ ምምኽኻር ጉዳያት፣ ምሕያል ክልተኣዊ ዝምድናታት፣ ኣብ ግጭት ሱዳን፣ ድሕነት ቀይሕ ባሕርን ንክልቲኦም ወገናት ኣብ ዘገድስ ኣህጉራዊ ጉዳያትን ዘትዮም ክብል እዩ ሓበሬታ ዘርጊሑ ዘሎ። ከም ዝፍለጥ ፕሬዚደንት ሶማል እውን ናብ ግብጺ ቅድሚ ምጋሹ ናብ ኣስመራ ብምብጻሕ ምስ መራሕቲ ኤርትራ ኣብ ዝተመያየጠሉ እዋን ኤርትራ ልኡላውነትን ግዝኣታዊ ሓድነትን ሶማል ከም እተኽብርን ከም እትድግፍን ከም ዘረጋገጸሉ እዩ ብመንገዲ ቤት ጽሕፈቱ ቪላ ሶማልያ ሓቢሩ ዝነበረ። ሕጂ ድማ ኤርትራን ግብጽን ኣብ ጉዳይ እቲ ንኢትዮጵያን ሶማልን ዘሰሓሕብ ዘሎ ዋንነት ኣፍ ደገ ባሕሪ ተመሳሳሊ መርገጺ ዝሓዛን ክመስላ ብሓባር ክመያየጣ ጀሚረን ምህላወን ተንተንቲ እቲ ዞባ የረድኡ። ምስ ግብጺ ብጉዳይ ኣጠቓቕማ ናይል ናይ ነዊሕ ዓመታት ምስሕሓብ ዘለዋ ኢትዮጵያ ኣፍ ደገ ባሕሪ ንምርካብ ምስ ርእሰ ምምሕዳር ሶማሊላንድ ዝኸተመቶ ናይ ምርድዳእ ሰነድ ንልኡላውነትን ግዝኣታዊ ሓድነትን ሶማል ዝጥሕስ እዩ ተባሂሉ ካብ ሓያሎ ሃገራት ተቃውሞ ገጢምዎ እዩ። መራሕቲ ኤርትራን ግብጽን ብጀካ ኣብዚ ዛዕባ እዚ ኣብ ዞባዊ ጉዳያት ብፍላይ ድማ ኣብ ኩነታት ሱዳንን ቀይሕ ባሕርን ከም ዝተመያየጡ እውን መርበባት ዜና ግብጺ ጠቒሰን ኣለዋ። ኣብ ባሕቲ ጥሪ ምእታው እዚ ሓድሽ ዓመት እቲ ኣብ መንጎ ኢትዮጵያን ሶማሊላንድን ዝተፈረመ ውዕል ኣፍ ደገ ባሕሪ ኣብዚ ዞባ ኣብዚ እዋን ብሓፈሻ ድማ ኣብ መንጎታ ንሶማሊላንድ ከም ኣካላ እትርእያ ዓባይ ሶማልን ኢትዮጵያን ዲፕሎማስያዊ ወጥሪ ፈጢሩ እዩ ዝርከብ። ኢትዮጵያ በቲ ኣብ ሕብረት ኣፍሪቃ ዘጋጠመ ፍጻመታት ክትውቀስ የብላን ክብል ሚኒስትሪ ጉዳያት ወጻኢ እታ ሃገር መግለጺ ኣውጺኡ። ምስ መበል 37 ዋዕላ ሕብረት ኣፍሪቃ ብዝተኣሳሰር ኣብ ቀጽርን ኣዳራሽን እቲ ሕብረት ዘጋጠመ ዝኾነ ይኹን ፍጻመታት መንግስቲ ኢትዮጵያ ዘይኮነስ ሕብረት ኣፍሪቃ ክውቀስ ከም ዘለዎ እዩ ሚኒስትሪ ጉዳያት ወጻኢ ኢትዮጵያ ኣፍሊጡ ዘሎ። ዝሓለፈ ሰሙን ኣብ ኣዲስ ኣበባ ኣብ ዝተኻየደ መበል 37 ዋዕላ ሕብረት ኣፍሪቃ ልኡኻት ዴሞክራሲያዊት ሪፓብሊክ ኮንጎን ልኡኻት ካልእ ሃገርን ኣብ ቀጽሪ እቲ ኣዳራሽ ኣብ መንጎኦም ዘይምርድዳእ ዘጋጠመ ኮይኑ ማዕረ ማዕሪኡ ድማ ፕሬዚደንት ሶማል ሓሰን ሼክ መሕሙድ ናብቲ ኣኼባ ከይኣቱ ኣባላት ጸጥታ ኢትዮጵያ ክኽልክሉኒ ፈቲኖም ነይሮም፣ ኢትዮጵያ ድማ ኣየኽበረትንን ክብል ክሲ ኣቕሪቡ ነይሩ እዩ። ይኹን እምበር ኣገልግሎት ኮሚኒኬሽን መንግስቲ ኢትዮጵያ ኣብ ዘውፅኦ መግለጺ ኢትዮጵያ ከም ኣንጋዲት ሃገር መጠን ድሕነት መራሕቲ ኩለን ሃገራትን መንግስታትን ናይ ምሕላው ሓላፍነት ከም ዘለዋ፣ ፕሬዚደንት ሶማል ድማ ብመንግስቲ ዝተመደቡ ናይ ጸጥታ ኣባላት ከም ዘይተቐበለን ሓይልታት ጸጥታ ሶማል ብረት ዓጢቖም ድማ ናብ ኣዳራሽ ሕብረት ኣፍሪቃ ክኣትዉ ከም ዝፈተኑን ብሓይልታት ጸጥታ ናይቲ ሕብረት ግን ከም ዝተኸልከሉን እዩ ሓቢሩ። ብ1 ጥሪ ኢትዮጵያን ሶማሊላንድን ንኢትዮጵያ ኣፍ ደገ ባሕሪ ዘውህባ ስምምዕ ድሕሪ ምፍራመን ኣብ መንጎ ሶማልያን ኢትዮጵያን ወጥሪ ተፈጢሩ ዘሎ ኮይኑ ኣብ ማዕከናት ዜና ኢትዮጵያ ድማ ብዛዕባ እቲ ጉዳይ ብዝምልከት ዝተፈላለየ መደባት እዩ ዝዝርጋሕ ዘሎ። ኣብ ሓደ ብዕላዊ መደበር ቴሌቪዥን ናይቲ ሃገር ተዘርጊሑ ዘሎ መደብ ከኣ ኢትዮጵያ ጸጥታ ሶማል ንምሕላው ኣብ ዝተፈላለየ ዓመታት በሽሓት ዝቑጸሩ ሰራዊት ልኢኻ ክንሳ ምስ ሶማሊላንድ ብዝፈረመቶ ስምምዕ ከምዚ ዓይነት ኣሉታዊ መልሲ ክመጽእ ኣይግባእን እዩ ዝብል ኮይኑ መንግስቲ ሶማል ግን ክሳብ ሕጂ ምስ ኢትዮጵያ ከዘራረብ እንድሕር ኮይኑ እታ ሃገር ካብቲ ምስ ሶማሊላንድ ዝገበረቶ ስምምዕ ከተንሳሕብ ኣለዋ እዩ ዝብል። እዚ ኣብ ቀጽርን ኣዳራሽን ሕብረት ኣፍሪቃ ዘጋጠመ ኩነታት ብዝምልከት ንወሃቢ ቃል ሚኒስትሪ ወጻኢ ጉዳያት ኢትዮጵያ መለስ ኣለም ብጋዜጠኛታት ኣብ ዝቐረበሉ ሕቶ ኣብ ዝሃቦ መልሲ ኣኼባ መራሕቲ እቲ ሕብረት ካብ መጀመርታ ክሳብ መወዳእታ ብዘይ ዝኾነ ይኹን ጉድለት ከም ዝተዛዘመን ተራ ኢትዮጵያ ድማ ኣጋይሽ ተቐቢላ ናብ ኣፍ ደገ ሕብረት ኣፍሪቃ ምብጻሕ ከም ዝኾነን እንተኾነ እቶም ኣጋይሽ ናብ ውሽጢ ኣዳራሽን ቀጽርን እቲ ሕብረት እንድሕር ኣትዮም እቲ ሓላፍነት ሕብረት ኣፍሪቃ እዩ ዝስከሞ ብምባል ኣብ ውሽጢ ቀጽሪ ሕብረት ኣፍሪቃ ዝግበር ንጥፈታት ሕብረት ኣፍሪቃ እዩ ዘካይዶ፣ ሓላፍነትና ናብ ኣፍ ደገ ምብጻሕ ጥራይ እዩ፣ ኣብ ኣፍ ደገ ምስ ኣብጻሕና ድሕሪኡ ሕብረት ኣፍሪቃ እምበር ምስ ኢትዮጵያ ዝዛመድ ኣይኮነን፣ ወንበር ናይ ሕብረት ኣፍሪቃ ኢትዮጵያ ስለ ዘሎ ጥራይ እቲ ጉዳይ ከም ኢትዮጵያዊ ክውሰድ የብሉን ክብል ኣብሪሁ። ኣብ ክልል ኣምሓራ ኣብ ዝሓለፈ ቀረባ መዓልታት ደጊሙ ዝተላዕለ ኲናት ይቕጽል ከም ዘሎ ተገሊጹ። ብመሰረት ገለ ነበርቲ ንማዕከናት ዜና ሂቦሞ ዘለዉ ሓበሬታ ኣብ ምዕራብን ሰሜንን ጎጃም፣ ሰሜን ሸዋን ሰሜን ወሎን መንገድታት ተዓጽዮም ሓያል ውግእ ይካየድ ከም ዘሎን ኣብ ከባቢታት ጎንደር፣ መራዊ፣ ደጋ ዳሞት፣ ሸዋ ሮቢት፣ ግምዛን ላሊበላን እውን ካብ ዝሓለፈ ሰሙን ጀሚሩ ሕልፍ ኢልካ ሓያል ውግኣት ይካየድ ምህላው ተገሊጹ። ንኣብነት ኣብ መርዓዊ እትበሃል ከተማ ኣብ ከባቢ ናይ መንግስቲ ኣብያተ ጽሕፈት ኣብ መንጎ ሓይልታት ጸጥታን ሓይልታት ፋኖን ሓያል ተኹሲ ምልውዋጥ ከም ዝተገብረን ሙሉእ መዓልቲ እቲ ተኹሲ ድሕሪ ምውዓሉ ኣብ ኣጋ ምዕራብ ጸሓይ እቶም ዕጡቓት ንገለ ከባቢታት እታ ከተማ ከም ዝተቖጻጸሩን ህይወቶም ዝሰኣኑ ሲቪላውያን ከም ዘለውን ገለ መንገዲ ድማ ከም ዝተዓጽወን ተገሊጹ። ኣብ ወረዳ ደቡብ መጫ ኣብ መሃል ገነት ዝበሃል ከባቢ ኣብ ምዕራብ ጎጃም ዝነበረ ወጥሪ መሊሱ ገዲዱ ውግእ ይካየድ ምህላው እዩ ተገሊጹ። ሰራዊት መንግስቲ ፈደራል ድማ ብመንገዲ ማሕበራዊ ገጻት ኢንተርኔት ኣብ ዘርግሖ ሓበሬታ ዕጡቓት ኣብ ኣባይቲ ኣትዮም ከቃጽልዎ ንዝፈተኑ ንብረት ቀልጢፉ ኣርኪቡ ከም ዘጥፍኦን ህይወት ሲቪላውያን ከም ዘድሓነን እዩ ገሊጹ። ኣብ ዝሓለፈ ቀዳመ ሰንበት ብተወሳኺ ኣብ ሰሜን ሸዋ ብፍላይ ድማ ኣብ ከባቢታት ታሪኻዊት ከተማ ላሊበላ ውግእ ከም ዝተኻየደን ሕልፍ ኢልካ ድማ ክሳብ ሕጂ ምልውዋጥ ተኹሲ ከም ዝስማዕን እውን ተሓቢሩ ኣሎ። ፕሬዚደንት ኬንያ ዊልያም ሩቶን ፕሬዚደንት ኡጋንዳ ዩወሪ ሙሴቪንን ብዛዕባ ምሕጻይ መራሒ ተቃዋሚ ውድባት ኬንያ ራይላ ኦዲንጋ ንላዕለዋይ ጽፍሒ ሕብረት ኣፍሪቃ ኣመልኪቶም ተዘራሪቦም። ራይላ ኦዲንጋ ኣብ ዝመጽእ ዘሎ ወርሒ ለካቲት ዘመነ ስልጣኑ ዝዛዘም ኣቦ ወንበር ኮሚሽን ሕብረት ኣፍሪቃ ሙሳ ፈኪ ንኽትክእ እዩ ካብ ዝተፈላለያ ሃገራት ኣፍሪቃ ደገፍ ዝሓትት ዘሎ። ፕሬዚደንት ኡጋንዳ ዩወሪ ሙሴቪኒ ኣብ ኪዞኪ ኣብ ዝርከብ መንበሪ ገዝኡ ትማሊ ንፕሬዚደንት ኬንያ ዊልያም ሩቶን ንመራሒ ተቃዋሚ ውድብ ራይላ ኦዲንጋን ረኺቡ ዘዘራረበ ኮይኑ፣ ኦዲንጋ ብድሕሪኡ ብመንገዲ ትዊተር ኣብ ዘርግሖ ጽሑፍ፣ ሙሴቪኒ ኣቦ ወንበር ኮሚሽን ሕብረት ኣፍሪቃ ንክኸውን ዝሃቦ ደገፍ ድሕሪ ምምስጋን፣ ንሩቶ እውን ብዝሃቦ ደገፍ ኣመስጊንዎ ኣሎ። በቲ ኣብ ኬንያ ኣብ መንጎ ራይላ ኦዲንጋን ሩቶን ዝነበረ ምውድዳር ርክብ ናይዞም ሰለስተ መራሕቲ ንብዙሓት ዘገረመ ኮይኑ፣ ኣብ ማሕበራዊ ገጻት ኢንተርኔት ድማ ንሰለስቲኦም ምስ ከብቲ እንከለዉ እተርኢ ስእሊ ብተደጋጋሚ ክትዝርጋሕ ተራእያ ኣላ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።